ዓይኒ ኣቦኣ ብመብርሂት ወልዳይ፣ መበል 34 ክፋል። ካብ መንጎ ጥበብን ዕድልን ሓንቲ ክትመርጽ እንተ ትሕተት፣ ዕድል ምሓረየት። ጥበበኛ ተካል ዕድል ካብ ምዃን፣ ዓሻ ዕድለኛ ክትከውን ምመረጸት። ኣብ ካልእ እዋን እንተ ትሕተት፣ ካልእ መልሲ ምሃበት ትኸውን። ሽዓ ግን ልዕሊ ዕድል እትሰርዖ ኣይነበራን። ድሕሪ 26 መዓልታት፣ ከባቢ ሰዓት 3 ወጋሕታ፣ ነቶም ናይ ዝተወሰኑ ሰምሰርቲ ዝኾኑ ዝኸፈሉ ስደተኛታት ክትወስዶም፣ ሓንቲ ብቴንዳ ዝተሸፈነት ፒክኣፕ ዝዓይነታ መኪና ኣብ መንጽርቲ መኽዘን ደው በለት። ሸዊት ድምጺ መኪና ምስ ሰምዐት፣ ንእለት ተበራበረት። ካብቲ ቦታ እትወስዶም መኪና ምምጻእ ማለት፣ ህይወት ካብ ኣፈፌት ሞት ከም ዝመንዝዓታ ገይራ እያ ትሓስቦ። ካብቲ መኽዘን ምስ ወጸት ዝረኣየታ ፒክኣፕ፣ ነቶም ክኸዱ ዝጽበዩ ዝነበሩ 100 ዝኣኽሉ ስደተኛታት ክትጽዕን ዘይትኽእል ብምዃና፣ ክትሰግእ እኳ እንተጀመረት፣ ካብ ኣብ መኽዘን ምዃን ግን ኣብ ዝኾነት ዓይነት መኪና ምጽዓን ይሕሻ ስለ ዝነበረ፣ ሓጎስ ኣይተዘርገን። እቶም ሊብያውያን ሓለውቲ ድምጺ ከይገበሩ ክስቀሉ እናጠንቀቑ፣ ን30 ዝኾኑ ሰባት ብምጽዓን ነታ መኪና ሰደድዋ። ሸዊትን መኻይድታን ምስቶም ቀዳሞት ስለ ዘይነበሩ ክስቀሉ ኣይከኣሉን። ሸዊት ምስ ምኻድ መኪና እምብዛ ፈርሐት። ዋላ ምስቶም ዝኸዱ ተፈልያ እንተነበረት፣ ካልእ መኪና ከይመጸት ከይትተርፍ ሰግአት። እውይ ኣታ ኣምላኽ ኣቦይ፣ ኣተሃራሪፍካ ኣይትኹለፈኒ። ነታ ካብ ክሳዳ ኣውጺኣታ ዝነበረት ማዕተብ ኣብ ጁባ ናይቲ ኣብ ልዕሊ ዒባያ ወድያቶ ዝነበረት ጃኬት ሃሰስ ኢላ ብምርካብ ጨቢጣ ሓዘታ። ድሕሪ 20 ደቓይቕ፣ እታ ነቶም ቀዳሞት ዝወሰደቶም ፒክኣፕ ተመልሰት። ሕጂ እውን ነቶም ካልኣይ ጉጅለ ድሕሪ ምጽዓን ካብ ትርኢቶም ተኸወለት። ናበይ እየን ዝኸዳ ዘለዋ ኢልኪ እባ ሕተትዮ። ዓቕሊ ገይራ ክትጽበ ዘይከኣለት ሸዊት ሓተተት። ማክዳ ንሳ እውን ከምኣ ተሻቒላ ስለ ዝነበረት፣ ነቶም ተመሓዝያቶም ዝነበረት ክልተ ሊብያውያን ሓቲታ ተመልሰት። ዓባይ መኪና ካብዛ ቁሸት ውጽእ ኢላ ትጽበየና ኣላ። ናብኣ ኢና ክንከይድ። ጸጥታና ስለ ዘስግኦም እዩ ካብዚ ዘይወሰዱና። ዝሃብዎ ሓበሬታ ኣመሓላለፈት ማክዳ። እታ ፒክኣፕ ንሳልሳይ ግዜኣ ክሳብ ትምለስ፣ ካብቲ ቀዳማይን ካልኣይን ግዜ ዝተመላለሰቶ ዝነውሕ ዝነበረ ኮይኑ ጠዓማ። ነቶም ክልተ ዙር ምስ ተወስዱ፣ መኪና መሊኣ ኢሎም ደኣ ከይገድፉና፣ ብኡ ገይሮም ከይተመልሱ እንተተረፉኸ? ሻቕሎት ኣብተን ልዕሊ 20 ደቓይቕ ዘይወስድ ግዜ ኣሳቐያ። ድምጺ ናይታ ፒክኣፕ ምስ ሰምዐት፣ ክሳብ እትስቀላ ኣይተረጋግአትን። መኪና ነቶም ናይ መወዳእታ ሰባት ጽዒና ነቐለት። ብቴንዳ ዝተሸፈነት ብምንባራ፣ ተሳፈርቲ ከባቢኦም ክዕዘቡ ክእሉ ኣይነበሩን። ነስታት 10 ደቓይቕ ምስ ተጓዕዘት፣ ደው በለት። እቲ ደው ዝበለትሉ ቦታ ብዘይካ ክልተ ቦጣት ካልእ ዝረአ ኣይነበሮን። እተን ነዳዲ ዘመላልሳ ክልተ ቦጣት ነፍሲ ወከፈን ኣስታት 75 ዝኾኑ ስደተኛታት ጽዒነን ነበራ። መኪና ናይ ቦጥ ኣሽምባይዶ ክትኣትዎስ ክትሓስቦ እንከላ እኳ ትንፋስ ይሓጽራ ነበረ ሸዊት። ውሽጢ ቦጥ ጸልማት ኣብ ርእሲ ምንባሩ እኹል ኣየር እውን ክትረኽበሉ ዝከኣል ኣይነበረን። ሸዊት ግዳ ካብቲ ሞት ትጽቢት ብምግልጋላ ሓጎሳ ወጺኡላ ኣይነበረን። ብዘይካ ራሄል ኣብታ ቦጥ ክኣቱ ሰገጥ ዝበለ ኣይነበረን። ራሄል ተኾርሚኻን ኣሳፊዕካን ሞት ኮይንዋ ዓይና ዓሚታ ነቲ ልዕሊ 10 ሰዓታት ዝወስድ ካብ ቤንቓዚ ናብ ጠራብሎስ ዝወስድ መገዲ ንኽትፍልሞ ናብታ ቦጥ ኣተወት። ቦጥ ጉዕዞኣ ምስ ጀመረት፣ እቲ ንፋስ መእተዊ ተባሂሉ ኣብ ላዕለዋይ ክፋል ናይታ ቦጥ ጋህ ኢሉ ዝነበረ ቦታ ንውሽጢ ናይታ ቦጥ ኣየር ከም ዝረክብ ገበሮ። እንተኾነ ካብቲ ከይተበገሰት እንከላ ተዓብዒባቶ ዝነበረት ተሓይሽ ደኣ እምበር እኹል ኣየር ክትልግሲ ትኽእል ኣይነበረትን። ኣውቲስታን ተሓጋጋዚኡን ዕላል ኮነ ዘረባ ከም ዘይፍቀድ ነጊሮሞም ስለ ዝነበሩ ቃል ከምሉቕ ዝደፈረ ተጓዓዛይ ኣይነበረን። ንከባቢ ወርሒ ዝኣክል ብሎሚ ዶ ጽባሕ ስለ ዝረብረቡ ነታ ሓንቲ ዕድሎም ክብርዝዋ ኣይደለዩን። ብዘይ ንሱ እውን ብፖሊስ እንተተታሒዞም ኣብ ቤት ማእሰርቲ ዝኸፍአ ህይወት ክመርሑ ከም ዝኽእሉ ዘጠራጥር ኣይነበረን። ነፍሲ ወከፍ ሰብ በብውሽጡ ብሰላም ክኣቱ ካብ ምጽላት ሓሊፉ ኣፉ ዝኸፈተ ኣይነበረን። ግዳ ዓቕሎም ጸቢብዎም ብምንባሩ ኡፍ ኡፍ ዝብል ናይ ምስትንፋስ ድምጺ ካብ ኩሉ ኩርናዕ ይስማዕ ነበረ። ፍጥነት ናይታ ቦጥ ነተን ኣብ ሰሃራ ዝሰክሓትለን መካይን ኣዘኻኸራ ንሸዊት። ዋላ እኳ ማዕሪአን ትጎይ እንተዘይነበረት፣ ምስ ከምኣ ዝኣመሰላ ቦጣት ክትወዳደር እንተኾይኑ ግን ዝዳረግ ኣይነበረን። ምስ ነፍሲ ወከፍ ምንቅስቓሳ ኣብቲ ከቢብ ቅርጻ ስፍርኦም ሓዲጎም ናብዝን ናብትን እኳ ትነዋንዎም እንተነበረት፣ ካብ ኣብ ውሽጣ ምውዓል ግን ብቕልጡፍ ትሪፖሊ ክኣትዉ ይመርጹ ብምንባሮም ንዕኡ ክጻወሩ መረጹ። ካብ ቤንቓዚ ንትሪፖሊ ብዓቐናዊ ፍጥነት ናይ 9 ወይ እውን 10 ሰዓታት ልዕሊ ግቡእ ምስ እትሕንበብ ግን ክሳብ ናይ 6 ሰዓታት ዝኸውን ከም ዝኽእል ሓበሬታ ብመገዲ ማክዳ ኣቢሉ በጺሕዋ ብምንባሩ ንሸዊት ከተሓሳስባ ጀመረ። ካብ 6 ክሳብ 10 ሰዓታት ኣብታ ቦጥ ክትጸንሕ ትኽእል መሲሉ ተሰምዓን። ዋላ እኳ ካብቲ ላዕለዋይ ክፋል ናይታ ቦጥ ንፋስ ክረኽቡ ይኽእሉ እንተነበሩ፣ ምስቲ ብዙሕ ሰብ ግን ዝመጣጠን ኣይነበረን። ከም ገረብ ካርቦን ዳይኦክሳይድ ስሒባ ኦክስጅን እተተንፍስ ዝነበረት መሲሉ ጠዓማ። ኣየር ኣብ ዝሰሓበትሉ መሊሱ ኣየር ወሓዳ። ኣየር ከም ዝወሓደ ኣብ ዝሓሰበትሉ ድማ መመሊሱ ዓቕላ ጸበባ። ኡፍ። ፍርቂ ሰዓት ተጓዒዛ ዓቕላ ዝወደአት መሰለት። ገና ሰዓት 4 ወጋሕታ ብምንባሩን ውሽጢ ቦጥ እውን ጸላም ብምዃኑን ኣብ ግብ ዝበለ ገሃነም ዝኣተወት መሲሉ ጠዓማ። ንዘይትፈልጦ ገነት ከተስተማቕር ኢልካስ ብገሃነም ምሕላፍ? ዝሓረየቶ መገዲ ኣስደመማ። እምበር ዶ ብልበይ እየ ነይረ? ትኸፍሎ ዝነበረት መስዋእቲ ምስቲ ትሓልሞ ዝነበረት ህይወት ዝመጣጠን ኮይኑ ይረኸበቶን። ኡፍ፣ ጽላለ። ነቲ ንጸጉራ ጎልቢቡ ዝነበረ ጸሊም መንዲል ካብ ርእሳ ብምእላይ ገጻ ከተንበድብደሉ ጀመረት። ግዳ ዘዕግብ ውጽኢት ኣይረኸበትን። ካብቲ ኮፍ ኢላቶ ዝነበረት ብጸጋማ ዝተንከፋ ተፈሊጥዋ ንጎና ጠመተት። ብዘይካ ጸላም ዝረአ ስለ ዘይነበረ መን ከም ዝተንከፋ ክትፈልጥ ኣይከኣለትን። እንክሞ እዛ መሽረፈት። ራሄል ነታ ካብ ባኮ ዝተሰርሐት መሽረፈት ብምቕባል ብኣዝዩ ትሑት ድምጺ ክትዛረብ ጀመረት። ንናኦሚ ሕቖፍያ እሞ ናብኣን ናባኽን ተንበድብዲ። ወሰኸት። ራሄል ነቶም ብየማነ ጸጋማ ካብ ምሕቋፍ ዘይተባትኾም ደቃ በታ መኽዘን ከም መሽረፈት ትጥቀመላ ዝነበረት ባኮ እናንበድበደት ከተዝሕለሎም ትጋደል እኳ እንተነበረት፣ ጸቕጢ ግን ልዕሊ ማንም ሰብ ዓቕሎም ኣጽቢቡሎም ነበረ። ራሄል እቲ ዝስምዖም ዝነበረ ብተዓጻጻፊ እዩ ዘቐንዝዋ። ኣኣብ ዝተሳቐይዎ በቲ መገዲ ክሓልፉ ምፍራዳ ንነብሳ ትኽዕብ። ኣብቲ ትደልዮ እንተበጺሓ ኩሉ ክትርስዖ ከም ዝኾነት እናዘከረት ግዳ ትጸናናዕ። ሸዊት ንናኦሚ ብቕድሚኣ ሓቒፋ ከተንበድብደላ ጀመረት። ዋላ እኳ ንዓኣ እኹል ንፋስ ትረክብ ተዘይነበረት፣ ሓገዝ ብምሃብ ህይወት ካልእ ሰብ ከተድሕን ትፍትን ብምንባራ ግን ዝዓበየ ፍናን ሂብዋ ነበረ። ቦጥ ደው ምስ በለትን ኣውቲስታ ድማ ምስ ካልእ ሰብ ዝርርብ ከካይድ ምስ ጀመረን እያ ኣብ መፈተሺ ኬላ ከም ዝበጽሑ ዝተረድአት። ቦጥ ሽዑ ንፈለማ እዋን ደው ትብል ዝነበረት። ስደተኛታት ኣብታ ሽዓ እዋን ትንፋሶም ክሓብኡ እውን ኣይምጸልኡን። ፍጹም ጸጥታ ድማ ኾነ። ራሄል ወዳ ድምጺ ከይገብር እሞ ከየትሕዞም ብምፍራህ ናብ ነብሳ ጥቢቓ ብምሕቋፍ ዓይኒ ዓይኑ ክትጥምቶ ጀመረት። ንጓላ ክትብገስ ኣትሒዛ ክትዛረብ ከም ዘይብላ ሓቢራታ እኳ እንተነበረት፣ ሽዑ እውን ኣብ እዝና ብምቕራብ ሕሹኽ ምባል ኣይሓደገትን። እታ ቦጥ ልዕሊ 5 ደቓይቕ ግዜ ከይበልዐት ጉዕዞኣ ቀጸለት። እቲ ካብቲ ተኸፊቱ ዝነበረ ላዕለዋይ ክፋል ናይታ ቦጥን መሽረፈት ራሄልን ዝረኽቦ ዝነበረ ኣየር ንናኦድ ብዙሕ ዝጠቕሞ መስል ኣይነበረን። ኣተናፍስኡ እናሃሰሰ፣ ምንቅስቓሳቱ ድማ እናነከየ ክኸይድ ጀመረ። ናኦድ፣ ናኦድ፣ ናኦድ ወደይ! እናነቕነቐት ከተበራብሮ ፈተነት። ናኦድ ግዳ ብዘይካ ብድኹም ሓይሊ ምስትንፋስ ኣይመለሰን። ናኦድ ወደይ፣ ቀሪብና ኢና። ኣጆኻ። ናይ መገዲ ርሕቀት ትፈልጦ ከም ዝነበራ ከተተባብዖ ፈተነት። እንተኾነ ሰዓትን ፈረቓን እዮም ተጓዒዞም ዝነበሩ። እዋይ ኣነ እንታይ ዝገብሮ? እዋይ ኣነ ወደይ፣ ናውድ! ራሄል ኣተናፍሳ ናኦድ ከሰንብዳ ስለ ዝጀመረ እናንበድበደት ኣየር ክትህቦ ፈተነት። እታ ሰብ ዝነበራ ዘይትመስል ዝነበረት ቦጥ ብድምፂ ራሄል ክትዕብለል ጀመረት። እዚ ድማ ድሮ ንገለ ሻቕላ እተወሎም። ኣታ ስቕ እንዶ ብልዋ፣ ቀሪብና ኢና ንኸውን። ሕጂ ደው ከብልዋ እንድዮም። ብቕድሚት ሸነኽ ዝነበሩ ስደተኛታት ነቶም ብድሕሪት ዝነበሩ ክላበውዎም ጀመሩ። ራሄል፣ ህድእ እሞ በሊ። ዘውደ ነቲ ተንበድብደሉ ዝነበረት ባኮ ብምውሳድ ክሕግዛ ጀመረ። ከመይ ኢለ እሞ ክሃድእ? እዋይ ኣነ ወደይ፣ እዋይ ኣነ ርግምቲ። ንብዓት ንማዕጓጉርታ ከተርክሶ ይደንጉየን። ኣቲ ቆልዓ ስቕ ደይ ትብሊ ኢኺ? ገና ይስተንፍስ እንዲ ዘሎ። ዘውደ ክገንሓ ፈተነ። ምስትንፋስ እንዘሎ ቆልዓ ትበኺሉ? ተስፋ ኣይትቑረፂ። ንዓይ ዘይትርኢ። ትንፋስ ካብ ዝህብ ምድረ በዳ ዝወፃኹ። ወሰኸ። ራሄል ግዳ ምኽሪ ኮነ ማዕዳ፣ ኣብነታት ኮነ ርኣያታት የገድስ ኣይነበረን። ተቐሪቡ ዝጸንሐ ንብዓት ምቁራጽ ኣብያ። ራሄል መኪና ደው ክሳብ ትብል ክትሃድእ ትኽእል ኣይነበረትን። ኣብታ ሰዓት እቲኣ ፖሊስ ይሓዝዎም ኣይሓዝዎም የገድስ ኣይነበረን። ናኦድ ምስትንፋሱ ከየቋርጽ ጥራይ እዩ ዝነበረ ጸሎታ። እንተስ ብዕድላ እንተስ ብዕድል ውሉዳ ቦጥ ካብ ቤንጋዚ ናብ ኣጅዳብያ ዝበሃል ከተማ ጥራያ እተብጽሖም ነይራ። ራሄል ኣብ ወጥሪ እንከላያ ድማ እታ ቦጥ ጉዕዞኣ ፈጺማ ደው ዝበለት። ዝተረስዐ ዝመስል ገራጅ ከባቢ 5:30 ወጋሕታ ካብ ቦጥ ምስ ወረደት ዝገጨባ ዝሑል ንፋስ እቲ ንፈለማ እዋን ውሽጣ ክሳብ ዝኣቱ ዘስተማቐረቶ እዩ። ኣበይ ከም ዝነበረት፣ ስለምንታይ ኣብኡ ከም ዝወረደት ሽዑ ክትሓስበሉ ኣይመረጸትን። ናይቲ ንሰዓትን ፈረቓን ተሓሪምዋ ዝነበረ እኹል ኣየር ከተመዓራርዮ ትፍትን ዝነበረትን ክትመስል ብርክት ዝበለ ደቓይቕ ኣዒንታ ዓሚታ ከተስተማቕር መረጸት ሸዊት። ንፋስ ንዓኣ ጥራይ ዘይኮነ እንተላይ ንናኦድን ንኻልኦት ተጓዓዝትን ንዕለት ህይወት መሊሱሎም ነበረ። እቶም ስደተኛታት ዝቕጽል ጉዕዞ ከመይ ክኸውን ከም ዝኽእል ዝፈልጥዎ ኣይነበሮምን። ኣብታ ናይ መወዳእታ ቦታኦም ከም ዝበጽሑ እምበር ብኸመይ ከም ዝበጽሑ ክፈልጡ ዝምልከቶም ገይሩ ዝሓስቦ የለን። ሕማቕ ዕድል ኮይኑ ዕጥጥ ዘይብሎም ሰምሰርትን ተሓባበርቶምን ኣጅዳብያ ኣብጺሖም ትሪፖሊ እቲናኩም ኣለና ኢሎም ዝገድፍዎም ብርኩታት እዮም። ኣብ ከምኡ ዓይነት ጭንቀት ከይኣትዉ እንከለዉ ግን መኪና ደበኽ በለት። እታ ኣብ ቤንጋዚ ክጽበይዋ ዝወርሑ ብወረ ዝሰምዕዋ ዝነበሩ ፍሩታታትን ኣትክልትን እተመላልስ መኪና ድሕሪ ፍርቂ ሰዓት መጸት። ግዳ ንፋስ ኣብ ምስትምቓር ነይሮም ግዲ ኮይኖም ንፍርቂ ሰዓታት ኣብ ሰንፈላል ከም ዝነበሩ ኣይተሰወጦምን። ኣውቲስት ናይታ መኪና ካብ ሰዓቱ ደንጉዩ ስለ ዝተረኽበ ናብቲ ዝተረስዐ ዝመስል ጋራጅ ክኣቱን፣ يلا يلا ادخلوا بسرعة بسرعة ክብልን ግዜ ኣይወሰደን። ኣብ ውሽጢ 5 ደቓይቕ እቶም ስደተኛታት ናብታ መኪና ተጸፍጸፉ። ኣብ ቦት ጸኒሖም ናብታ ናይ መግቢ መኪና ምድያብ ማለት ካብ ማእሰርቲ ከም ዝወጸ ሰብ ምሉእ ናጽነት ተሰምዖም። ብተመን ዝተዳህለ ብልሕጺ ስንብድ ኮይንዋ፣ ራሄል ነቲ ቅድሚ ሒደት ደቓይቕ ዝሓሾ ወዳ ሒዛ ክትድይብ ሕጂ እውን ኣይፈተወትን። ሸዊት፣ ዘውዲ፣ ሰናይ፣ ኮተቴን ማክዳን እንተዘየተባብዕዋ ክትተርፍ ኣምበይ ምጸልአትን። ደቃ ዘይዕርፉሉ ቦታ በይና ካብ እትኣትዎ ክትተርፍ መረጸት። ካብኣ ትሓይሽ መኪና ክትረክብ ከም ዘይኮነት ግን ርግጸኛ ነበረት። ንበይና ኣብ መንዶ በልዎ እንተተረፈት እውን ክትሽገር ምዃና ኣይጠፍኣን። ናኦድ ወደይ፣ በጃኻ ኣይትጥለመኒ። ሕሹኽ ኢላ ሰዓመቶ። ናኦድ ተሰላክዩ ስለ ዝነበረ ኣይመለሰላን። መኪና ጉዕዞ ምስ ጀመረት፣ በዘይ ካብ ኬላታት ክቖርሱ እውን ደው ኢሎም ነበሩ። ቁርሲ ንኣውቲስታን ካልኣዩን ጥራይ ዝምልከት ዝነበረ። ንሶም ክሳብ ዝቖርሱ፣ እዞም ስደተኛታት ካብታ ዝነበርዋ ክንቀሳቐሱ ኣይተፈቕደሎምን። ንሰብ ዝግብኦ ክብሪ፣ ነቶም ዘይሕጋውያን ስደተኛታት ዝግባእ ወይ ዝምልከት ኣይነበረን። ወርሓቱ ወርሒ 1 ስለ ዝነበረ፣ ትሪፖሊ ኣዝያ ምውቕቲ ኮይና ኣይጸንሓታን። ከባቢ ሰዓት 1 ናይ ቀትሪ እያ ትሪፖሊ ዝኣተወት። ድሕሪ ነዊሕ ጉዕዞ ናይ ሰሃራ መገዲ ወዲኣ ናብታ ወደባዊት ከተማ ምእታዋ ሓደ ዓወት ጌራ እያ ትርእዮ። ባሕሪ ናቱ ጭካነን ምሕረትን ከም ዘለዎ ኣይጠፍኣን። ሽዑ ግዳ ብዛዕባ ካልእ ጉዕዞ ክትሓስብ ኣይመረጸትን። ልዕሊ ጉዕዞ ሽዑ ዝረኣያ ዝነበረ ኣካላታ ምሕጻብ እዩ ነይሩ። ነቲ ሱዳን ካብ እትገድፍ ኣትሒዛ ዘይረኸበቶ ባኞ ምሒር ናፈቐት። ነቲ ብምሒር ርስሓት ሓርከፍከፍ ዘብላ ዝነበረ ኣካላ ምሉእ መዓልቲ ክትሕጸብ ውዒላ ተጽርዮ ኮይኑ ኣይተሰምዓን። ብፍላይ እኳ ነቲ ቆሚሉ ዝነበረ ጸጉራ ምልጭ ኣቢላ ክትሓጽቦ ሃረር በለት። መኪና ኣብ ሓደ ዓቢ ካንቸሎ ገዛ ምስ ቆመት፣ ካንቸሎ ተኸፍተ። ንውሽጢ ምስ ሓለፈት ድማ፣ ነቶም ጉዕዞ ሳህራ ዝፈጸሙ ስደተኛታት ኣራገፈቶም።